እዙይ ድምፂ ትግራይ እዩ። ድምፂ ትግራይ ትግራይ ቮይስ ህዝቢ ትግራይ መወቀል ስርዓትን ስልጣነን ዋልታ ክብርን ልኡላውነትን ኮይኑ ዓዲ ዝሰረተን ዘቕንዐን እኳ እንተኾነ በብመዋእሉ ዝተፈጠሩ ስርዓታት ኢትዮጵያ ንህዝቢ ትግራይ ከም ሓደጋ ስልጣኖም ሪኦም ሰላም ክስእን ፍትሕን ማዕርነትን ክጸምኦ ዲሞክራሲ ክሓርሞ ኣብ ድኽነትን ድንቁርናን ወዲቑ ክምብርካኽን ንምግባር ዘይፈጸምዎ ዓይነት ግፍዕን በደልን የለን። ኣብ ኢትዮጵያ በብመዋእሉ ዝነገሱ ስርዓታት ሓደ ዝገብሮም ነገር እንተሃለወ ኣብ ልዕሊ ህዝቢ ትግራይ ዝነበሮም ዘይለዋወጥ ፖሊሲ ጥፋት እዩ። ኩሎም በብታራ ንደቂቀ እስጢፋኖስ ዝሓረዱ ብውየ እናተመርሑ ንህዝቢ ትግራይ ዘጽነቱ ብልቓሕ ነፈርቲ እንግሊዝ ከተማታት ዝደብደቡ ኮይኖም ስርዓት ደርጊ ኣብቲ እዋን ዝነበረ ዝማዕበለ ኣጽዋር ውግእን ነፈርትን ስለ ዝተዓጠቐ ኣብ 4 ኪሎ ንዝረኸቦ ፖሊሲ ጥፍኣት ብምጥንኻር ዓሳ ንምጥፋእ ባሕሪ ምድራቕ ብዝብል ስልቲ ሓንፂፁ ኣብ ልዕሊ ህዝቢ ትግራይ ታሪኽ ዘይርስዖ ጽንተት ፈጺሙ እቲ ዝኸፍአ ጫፍ ፍጻመ ፖሊሲ ጥፍኣት ድማ ቅድሚ 38 ዓመት ሰነ 15 1980 ዓመተ ምህረት ኣብዚ ኣብ ከተማ ሓውዜን ኣብ ሓንቲ ፀሓይ ልዕሊ 2500 ህዝቢ ብደብዳብ ነፈርቲ ደርጊ ሃሊቑ። ኣብቲ እዋን ኣብ ከተማ ሓውዜን ዝነበርና ሰገናት ሰብ ብናፓል እንትነድድ ደብዳብ ደም ንጹሃት ከም ውሕጅ እንትፈስስ ህዝቢ ኣብ ገዛውቲ ተደፊኑ ረዳእ ስኢኑ እንተእዊ ህፃን ኣብ ልዕሊ ሬሳ ዲኡ ወዲቑ ጡብ ሒዙ እንትበክር ኢና ንዘለዓለም ኣብ ሕሊናና ተቐሪፁ ተሪፉ እዩ። ብድሕሪ እዚ ሕና ሓውዜን ክንፈዲ ኢና ዝበሉ መናእሰይ ትግራይ ኣብ ሓፂር እዋን ንስርዓት ደርግ ካብ ትግራይ ፀራሪጎም ብምውፃእ ኣብ ውሽጢ 3 ዓመታት ደርግ ንሓንሳብን ንሓዋርን ተቐቢሩ። ድሕሪ ስርዓት ውድቀት ደርጊ ህዝቢ ትግራይ ብሰላምን ረህዋን ክነብር ካብ ድኽነትን ድንቁርናን ክናገፍ ኣብ ብሔራዊ ማዕርነት ዝተመስረተ ዴሞክራሲያዊ ስርዓት ክሃንጽ ሕልፊ ኸፊሉ ብማዕረ ክነብር ወሲኑ ኣብ ኩሎም ዓውድታት ሱግሚ ጀሚሩ ዓወታት እናመዝገበ ን27 ዓመታት ተጓዒዙ እንተኾነ ግና ብሰንኪ ባዕላውን ወድዓውን ምኽንያታት ኣብ ኢትዮጵያ ውድቀት ኢህወዴግ ብስርዓት ብልጽግና ተተኪኡ ናብታ ቀዲማ ዝነበረት ፖሊሲ ጥፍኣት ብምእታው ኣብ ልዕሊ ህዝቢ ትግራይ ንምስምዑ ዘደንፂ ጆኖሳይድ ተፈጺሙ። ህዝቢ ትግራይ ብሳላ ስጡም ብሔራዊ ሓድነቱ ዘካየዶ ቃልስን ዝኸፈሎ መስዋዕትን መስርሕ ሰላም ስምምዕ ፕሪቶርያ ክፍረም እኳ እንተገበረ ስርዓት ብልጽግና ብዝተኸተሎ ጸረ ሰላም መርገፂ እቲ ስምምዕ ተኸሊፉ ገና ካብ ሓደጋ ህልውና ይወፃናን። ብምዃኑ ኣብዚ እዋን ህዝቢ ትግራይ ኣብ ትሕቲ ጭቡጥን ዘንጸላለወን ሓደጋ ብሔራዊ ህልውናን ድሕንነትን ወዲቑ ህልውንኡ ልኡላውነቱ ተወሪሩ መሰል ዓርሶ ውሳንኡ ተመንጢሉ ከም ህዝቢ ንኽጠፍእ ተፈሪድዎ ካብ መረበቱ ተፈናቒሉን ተሰዲዱን ብድኽነት ክደቅቕ ኣብ ክባን ዕፅዋን ኣትዩ ብሕማምን ድንቁርናን ክሳቐ ማእኸላት ትምህርትን ጥዕናን ሰኣን በጀት ተቋሪፆም ኮታስ ብቓልስን መስዋዕትን ዝሰዓርናዮ ብሔራውን ደርባውን ወፅዓ ንድሕሪት ክምለስ ንዕሱባትን ባንዳታትን ሒዙ ለይትን ቀትርን ዝሰርሕ ጸላኢ ሕዚ እውን ከም ህዝቢ ከጥፍአና ኣይደቀሰን። ኣብ ዓለም ብልመናን ምሕፅንታን ዝወሃብ ሰላምን ፍትሕን የለን። ህዝቢ ትግራይ መዋእሉ ብሳላ ስጡም ሓድነቱን ጅግንነቱን እምበር ከም ድልየ ጸላእትን ተዝኸውን ከም ኩርዳውያን ተበቲኑ ወይ ከም ህዝቢ ባፍራ ብጆኖሳይደራት ተንበርኪኹን ተኾርሚዩን ክነብር ምግባር እዩ ነይሩ። ኣብ መስርሕ ሰላም ስምምዕ ፕሪቶርያ ዝነበረና ተስፋ ተጸንቂቑ ከም መሓውር ስርዓት ብልጽግና ዘገልግል ዝነበረ ጊዜያዊ ምምሕዳር ገዲፍና ኣብ ቀረባ እዋን ናብ ዝተመረፀ መንግስቲ ትግራይ ናብ ሕገ መንግስታዊ ቁመንኡን ተልእኹኡን መሊስናዮ ኣለና። ኣብዚ እዋን ቀንዲ ተልእኾን ዕላማን መንግስቲ ክልል ትግራይ ንኩሎም ብሔራዊ ዓቕምታትና ኣማእኺሉ ህልውና ድሕንነት ልኡላውነትን መሰል ዓርሰ ውሳነን ህዝቢ ትግራይ ውሑስ ምግባር እዩ። ኣብ ትሕቲ እዚ ዓብዪ ተልእኾ ኮይና ዝተፈናቐለን ዝተሰደተን ህዝብና ናብ በረበቱ ክምለስ
ውሽጣዊ ሰላምን ጸጥታን ህዝብና ውሕስ ንክኸውን ግዕዚናን ብልሽው ኣሰራርሓን ንኽውገድ ልዕልነት ሕጊ ንኽረጋገጽ ብሔራዊ ሓድነት ህዝብና ንኽጠናኸር ከም መንግስቲ ጠንኪርና ክንሰርሕ ኢና። እዚ ድምፂ ትግራይ እዩ። ድምፂ ትግራይ ትግራይ ቮይስ